ብዙሓት ሊቃውንትን ምሁራትን ህዝቢ ትግራይ ዝመከር ኣዋን እውን ኣብ ጎኒ ዝነበርኩም ፀገም ህዝቢ ትግራይ ሓቢርኩም ተሰገርኩም ሰባት ቅድሚኹም ልክዕ ህዝቢ ትግራይ ተቃለስኩም ህዝቢ ትግራይ ብስነ ልቦና ትፈልጥዎ ስረን ወነን ህዝቢ ትግራይ ተላወስኩም ሰባት ብዝግባእ ስለ ዝገለፅኩምዎ ዝስምዕና ንምግላፅ እቲ መድረክ ከም ኣጋጣሚ ንምጥቃም እንተዘይኮይኑ ነትናትኩም ዘጠቃልል ወይ መሓሽ ሓሳብ ዘቕርብ አንደበትን ዓቕሙን ስለ ዘለና ይኮንና ንመጠቃለል ንህብ ዘለና ኩልኩም ሚድያታት ብምሉእ ከም ዝመፃኹም ሚድያታት ክብረት ይሃበልና ብጣዕሚ ዕረፍቲ መዓልቲ እዩ ብዙሕ ወፃእታት ዘለዎ እዩ ናይ ኪራይ ካሜራ እዩ ምንም ሓገዝ ዝገብረልኩም ኣካል የለን እሞ ኣብዚ መፃዊ እዋን ኣብ ጎኒ ህዝቢ ትግራይ ስለ ዝኾንኩም ክብረት ይሃበልና ክብል ንደሊ ኣብ ሰለስተ ነገራት ጥራሕ ፅረቢለ ጠቃላላ ሓሳብ ክብ ይደሊ ሓደ ህዝቢ ትግራይ ፅምዶ ዝገበር ንምንታይ እዩ ዝብል ነጋሽ ሰፊሕ ከይድዎ ዶክተር ዮሃንስ ካልኦትኩም ኩልኩም ብናይ ዓለም አንደበት ኣካይዳ ስለ ዝገለፅኩምዎ ና ሓንቲ ነገር ክውስኽ ዝደሊ ግን እሕና ፅምዶ ንብል ዘለና ኣብዚ ህዋን እዚ ናብ መፃዊ ስለ ዝኣተና ኣይኮነ ንሕና ፅምዶ ንብል ዘለና ናብ ዝኾነ ቦታ ክንወፍር ስለ ዝደለና ትወፍረ ዝሕግዘና ኣካል ክንፈጥር ኣይኮነን ወይ ሓድሽ ሓሳብ እውን ኣይኮነን ህዝቢ ትግራይ ብዝመርሖም ውዳባታትን ኣመራርሓታትን ንሰላም ለሚኑ እዩ ተወዲሉ እውን ትበደል ይኣክል እሞ ሕዚ እውን ኢሉ ተደጋጋሚ ፃውዕት ገይሩ እዩ ህወሓት ነቲ ግዝያዊ ምሕዳር ነቲ መንግስቲ ትግራይ ባ ዝመርሕ ዝነበረ እውን ብስራሕ ፈፃሚቱ ብማእኸላይ ኮሚቴኡ ብመንግስቱ እውን ኣቢሉ ውዕሊ ኣልጀርስ ክፍፀም ምስዚ ኤርትራ ዝነበረና ክኾን ዘይነበሮ ዝተፈጠረ ፈላላያት ስምዕነትን ብሰላምን ክውዳእ ዝሓለፈ 10 ዓመት ኣይ ሰላም ኩናት ዝነበረ ንክልቲኡ ህዝቢ ክሲርዎ እዩ ንጋገ ኢና ነርና ህዚ ንለወጥ ህዝና እውን ኢና ንመለስ ኢሉ ሕፅንታታት ኣቕሪቡ እዩ ብተመሳሳሊ ኣብታ ኩናት ኮይኑ ኣብታ ፀበባ ኮይኑ ኣብ መንግስትነቱ ተመንጢሉ ተወሪሩ ንግዝያዊ ድፍእ ናብ በረኻታት ከይዱ እውን ኣብ ናዕዴር ናብ ዓደን ኣብ ወዲያውን ኣብ ፀገ ኣብ ኩሎም ቦታታት ትግራይ ኮይኑ እውን ሕዚ እውን ብሰላም እዩ ዝውዳእ ኢሉ መሬትና ወሪሮም እናሃለዉ እውን ንሰላም ንፅውዕ ነርና ውዕሊ ፕሪቶርያ እውን እዚ ናይ ፅምዶ ወይ ከዓ ናይ ሰላም ርክብ ውፅኢት እዩ ካብ ሰማይን ታሕቲ ኣብ ህዝቢ ትግራይ ዝተፈፀመ በደል ሰራዊት ኤርትራ ይፈፅሞ ናይ ሶማልያ ይፈፅሞ ናይ ገለ ይፈፅሞ ሃገርና ንብሎ መስዋዕትነት ከፊልና ዘጣየሽናዮ ደሓን ምራሕ እምበር እውን ኒሄካ ኢልና መስዋዕትነት ከፊልና ናብ መንግስትነት ዝሃብናዮ ደምን ህይወትን ዕድሜና ልክዕ ዝሃነፅናዮ ሃገር መራሒና እዩ ኤርትራስ ክፉእ እንተገይሮም ፅይዎ ሶማሌስ ክፉእ እንተገይሮም ፅይዎ ናይ ቱርኪ ናይ ኢራን ናይ እስራኤል ብኣይደለጂ እውን ሰላም ዘይበሃል ዓድታት እውን ግን ከከም ገፀን ከይዱ ኣብ ልዕሊ ትግራይ ግን ክሓውሮ ገይርዎ ንሕድሕድ ወታደር ትግራይ ጀኖሳይድ ዝፈፀመ ደመወዝ ተኸፊልዎ እዩ ከም መንግስቲ እውን ተኸፊልዎ እዩ ኣብ ዓለም ባዕሊ ጭፍጭፈካ እምበር ከፊል ዘጭፍጭፈካ መንግስቲ ተረኣዩ ይፈልጥ ብልፅግና ብዙ ሪከርድ ዝሰብር ስርዓት እዩ ኢዱ ረውሪኡ ዝሓዞ በትር ደኺምዎስ ኩሉ ዓይነት ናይ ዓዲ ቁጠባን ዲፕሎማስን ንትግራይ መጨፍጨፊ የውዒልዎ ናይ 30 ዓመት ተሓነፀ ኢኮኖሚ ንትግራይ መጨፍጨፊ የውዒሉ ኣየር መንገዲ ጠጠው ኢሉ እኮ ናብ ትግራይ መጓዓዝ እኮ ይኮይኑ ናይ ኪነ ጥበብ ዓቕሚ ናይ ሃይማኖት ዓቕሚ ናይ ባገዳታት ዓቕሚ ናይ ባህሊ ዓቕሚ ብምሉእ ሽዑ ብዝነበረ ፖለቲካል ትኩሳትን ገለገለ እውን ብዝተፈጠሩ ስሕተታትን ትግራይ ምጭፍጫፍ ተጋሩ ምቕታል ከም ፅድቅን ከም ምርቃን ከም ጅግንነትን ተቆፂሩ ኣትሌት እውን ሃብታሙ እውን ኩሉ ንትግራይ ክእለቱ ፍልጠት ዓቕሚ ዋፂኡ ንትግራይ ጨፍጭፉ ኣብኡ ኮይና እውን ግን ሰላም ንልምን ነርና እዚ ኩሉ ዝገበረና መንግስቲ እውን ውዕሊ ፕሪቶርያ ፈሪምና which means ዘለና ኣፈላላይን ሕሉፍ በደልን ብመስርሕ ውዕሊ ፕሪቶርያ ንፈፅሞ እዩ ምስ እዚ ኤርትራ ንገብሮ ዘለና ምስ እዞም ሓራ ምስ ዓፋር እውን ንገብሮ ንብል ዘለና ዝተፈጠረ ሕሉፍ በደል ኣሎ ብስርዓት ንኽውድስ ንዘራረብ ኢና ዘለና ዘላቂ ሰላም ልምዓትን ምርድዳእን ሓበራዊ ቅልፅም ንጠቐም ኢና ዝበልና እምበር ዝኾነ
ዝኾነ እዋን ፀላእ ስለ ዝመፀና ነጡ ምሰበልና ተመሊስና ንስንሳትና ንጠፋፋ ወይ ታክቲካል ዝኾነ ኣልያንስ ነፍጠር ኣይኮነ ዝበሃል ተሎ ኣዕድ ቃልሲ እውን ነይሩ እዩ ኣብ ዓለም ናይ ጥምና ኣካላት ነይረውና ኣብ ኣፍሪካ ነይረውና ምስ እዚ ኤርትራ ከዓ ነይሩና ድሓር ቢኣደን ገለ ዝበሃል ውድባታት ከዓ እናመፁ ናብ ስትራቴጂክ እንብሎ ወይ ከዓ ስሙር ግንባር ዝበሃል ዓብዩ እቲ ካሊእ ንፅምዶ ዝደፋፍእ ኩነታት ግን ኣሎ ካብቲ ዘላቐ ረብሓ ዘላቐ ሰላም ፅልኢ ብፍቕሪ ናይ ምትካእ ምጥፍፋእ ብምትሕግጋዝ ናይ ምትካእ ዘየቋርፅ ናይ ደም ምፍሳስን ምቅታልን ህዝና ሰላም ዝኸልእ ልምዓት ዝኸልእ ጠጦ ኣቢልካ ናብ ዝርርብን ናብ ሰላማዊ መንገድን ካብ ምምፃእ ሓሊፉ እዋናዊ ዝኾነ ፀገም ከዓ ግን ኣለና ስርዓት ብልፅግና ማለት ትዝበልናዮ ስርዓት እዩ ኣብ መቃብር ተጋሩ ጥራሕ እዩ ወንበረይ ዝህሉ ኢሉ ዝኣምን ስርዓት እዩ እንብሎ ከም ዘሎ ኮይኑ ተዓለማዊ ኩነታት እውን በቃ እዚ ክትገብር ዝደፍእ እዩ ሕጂ ጎረቤት ሓሰስ ክትብል ቅልፅምካ ከተድንፍዕ ፈታዊ ተብዝሕ ፀላኣት ቅንስ ግድን ይገብር ኢራናውያን ጭፍጭፍዎ ዘለው ጨፍጫፍ ናይ ዓለም ጌጋ ሃልዎም ኣይሃልዎም ሰው ሕዚ ከም ሓደ ሃገር ኮይንካ በይንካ ጠጠው ትብለሉ ዕድል እውን ይፀብቕ ዘሎ ተሳውሱ ኢኹም ንሕና ኩሉ በደል ክበፅሐና ከለ እንተገደደ ወዲ ሕራት መንግስታት ቤተ ምክሪ ፀጥታ ልዕሊ 9 ግዜ ተኣኪቡ ኣነ ብዝክሮ 13 ካብ መድረክ ትቕርብን ኣለኹም ኣነ 9 እየ ዝክር ውፅኢታዊ ይኹን ኣብ ቤት ምክርታትን ሃገራት ጠጠው ኢለን ንህዝቢ ትግራይ ተጣቢቐና ኣለና ውልቀ ሰባት ተጣቢቖምና ሱዳን ኣብዚ ሕዚ 6,000 ሰብ ጨፍጭፉ ዳጋሎ 6,000 እኮ እዩ 2 መዓልተ 3 መዓልተ ደም ሰብ ውሕጁ ከምርዋ ኣይናይ ናይ ውድ ሕራት መንግስታት ዓለም ይሕዝ ጠጠው ኢሉ እዚ ይኾን እዩ ብዘይካ ስእሊ ክሓልፍ ክትል ተዘይኮይኑ ሕዚ መን እየ ጎንካ ጠጠው ዝብል ኣሜሪካ ትገብሮ ዘላ ርኢዎ ሓደ መራሒ ሓነቀቢላ ዝኾነ ቦታ ተውፅሖ ዘን ንኣኻ ዘምፃእኳ እኮ ኣብ ዝዓዲ ንሱ ነዳዲ ስለ ዘለየ ማእደን ስለ ዘለየ ኢራን ኣትየ ዘለኹ ሕዚ ድሕሪት መንግስቲ በቃ ሓነቀቢለስ መንግስቲ ቅየ እየ ኣብ ኢራን ተወልዑ ኩናትስ ክንደይ ዝበለ ዓለም ሃገራት ሕዚ ንኣና ከመፅኡ ትዕፅዋ ከም ዘሎ ኮይኑ ንዕፅዋ ዕፅዋ ተወሲኽዎ 400 ወፅሒ ሊትር ነዳዲ ትግራይ ስለስኻ ንፁህ ስለ ዝኾንካ ንስኻ ንሕጊ ስለትግዛእ ጥራሕ ንስኻ እኮ ንፁህ ኢኻ እሞ ናይ ሰብ ልኡላውነት ኣይትግዛእ መሬት ኣይትውረር ሰብ ኣይትበድል ዝብል ዓለም የለን ሕዚ እታ ንዓለም ይጠባቕ ትብል ኣሜሪካ ሕዚ ረእይዋ እቶም ንዓለም ጠባቕ ኢና ዝብሉ ናይ ዲሞክራሲ ጠባቓታት ኢና ዝብሉ ምዕራባውያን ረእይዎም ህዝቢ ሱዳን ረእይዎ ጠጦ ግድን እዩ ክትምክት ግድን እዩ ክትሓብር ግድን እዩ ክትጥመር ግድን እዩ ፈታዊ ክትበዝሕ ግድን እዩ ፀላእ ክትቅንስ እንተገደደ ከም ተበደልካን ከም ዝዓነኻን ንኽርድአልካ እኳስ ኣስክን ክተብሎ ክተርግኦ ኣለካ እታ ዓለማዊ ኩነታት ፈታዊ ክትበዝሕን ፀላእ ክትቅንስን ዝገብር እዩ ቀፂሉ ዝመፅእ ዘሎ ናይ ኢትዮጵያ ኩነታት እዩ ዝዓዲ ትፈርስ እያ ዘላ ጥራሕ እንተይኮነትስ ኣፈራርሳ እውን ትራጀዲ እዩ ዝኸውን ዘሎ ትራጀዲ እዩ ዝኸውን ዘሎ ናብ ኩሉ ዝትኩስ ደምን መቁሰልትን ኤክስፖርት ገይሩ ዝነብር ስለ ዓዲ ልኡላውነት ዘይጭነቕ ዝኾነ እዋን ሰላም እንትቐኒስ ወንበሩ ተነቕነቐ ዝመስሉ ብጣዕሚ ጨካን ነውረኛ ብደም ዝነብር ስርዓት እዩ ብልፅግና ማለት ኦሮምያ ሰላም እንትቐኒስ ኮረነገኛ ዝበሃል ቀታሊ ጉጅለ ገዛ ተኻሪዩ ኣሰልጢኑ ኣብ ዝኾነ ቦታ ወይ ክርስቲያን ወይ ሙስሊም ይቐትል ሞ መንጎ ሃይማኖታት ብዝለዓል የትርፍ ወንበረይ ሰላም ዝቕንኹም እንትኾይኑ ይብል ህዝቢ ኣምሓራ ገሊኡ ብምልሻ ገሊኡ ብፋኖ ገሊኡ ብኣድማ መተና ኢሉ ትማለ ጥራሕ ኣብ ዕዳጋ ብቕሪ ትማለ 3 መዓልቲ ትማለ ከዓ ሽማግለ ዘሸማግሉ ዝነበሩ ኣብ ክርስትና ዝነበሩ ገባራት እንታይ ይግበር ከም ዘሎ መን እዩ ጠቅላይ ሚኒስተር መን እዩ ፕሬዚደንት እውን ዘይፈልጡ እንትርፊ ተሓርሾምን ተኻዮምን ካሊእ ፖለቲካ ዘይፈልጡ ፋኖ እውን በዓል ዘይፈልጡ ንምንታይ ኣምሓራ ሰላም ተሓዲሩ 4 ኪሎ የርበሽ ኢሉ ስለ ዝኣምኑ ኦሮምያ ረእይዎም ንሕና ማ ተጋሩ ኣጋጣሚ ኮይኑ ብዝተፈላለየ ዕድላት ዝነግረልና በደልና ብኣሞ ትግራይ ንቕንቕ ትብል ከላኳ ከመይ ዓለም ንቕንቕ ከም ዝበለ ትሪእኹዋ ማለት እዩ ከምኡ ዝበለ ዕድል የለን ወለጋ ሕዚ ዓፋር ረእይዎ ሕዚ ፍርቁ ኣብ ኤርትራ ነፃነት ትቃለስ ኣሎ ብሶማሌ ይቕጥቀጥ ብጅቡቲ ይቕጥቀጥ ፍርቁ ዕጥቃ ዓወፅ ኣሎ ሕዚ መን ናብ መን ይትኩስ ዘሎ እውን ኣይፍለጥን ማለት እዩ ብጣዕሚ ዝሕዝን ግን
ሰሜናውያን መጸለው ዝውሎም ነቶም ክሽቲክ ዝውሎም ወይ ገለ ዝውሎም እንቶም ሰምዖ ኮይና ከዓ ንስኻትኩም ኮይኹም ኢትዮጵያ ዝሃነፅኩምዋ ሞተር ናይ ኢትዮጵያ ኾን ከዓ ይብለካ ማለት ንሰኒ ጥቕሚ እንተኮይና ንሰኒ ታሰልቲ ንስ ይኸተል ብድምር ግን ስርዓት ናይ ኩሎም ህዝብታት ፀላኢ ምፍራስ ሓደ ነገር እዩ ናብ ዝባን ህዝብታት ዓዲ ክፈርስ ከሎ ግን ኢህአደግ ኣብ ዝባን ትግራይ ምስ ፈረሰ እንታይ ተፈጢሩ ሕዚ ስርዓት ዘይ ኩሎም ህዝብታት ኮይኖም እንተዘይወጊዶምዎ ዝመፅእ ለማዕበል ንመን ጉሒፉ ከም ዝወስደ ይፍለጥ ሶም እዚ ኣምሓራ ክንሓብር ከለና ህዝቢ ኦሮሚያ ክንሓብር ከለና ምስ ኩሎም ህዝብታት ክንሓብር ጎራውትና ደጋጊምና ነልዕል ዘለና ጉሩትና ስለ ዘይምረፅ እምበር መላእ ኢትዮጵያውያን እውን ዝዓስር ዓዝዩ ክፈልጡ ግድን እዩ ፍልይ ብዝበለ ግን ኣብ ተጋሩ ቂመ ንወስዋ እዩ ቃል ዘሎ ህዝብታት እንተሓቢሮም ወንበር 4 ኪሎ ኣይትፀንዕን ሰው ተጋሩ ዘንበርከኸ ዝሕልፉ ዘመናት ተንበርክኾም ዘይፈልጡ ሰው ህወሓት ዝበሃል ኣቀሪ ኣፍሪካ ዓለም ቫንጋርድ ዝኾነ ውድብ ዕጥቂ ቃልስን ብልምዓትን ዝፍለጥ ዝሰዓረን ዘፍረሰን ክበሃል ክምጎስ ህወሓት ለይትን ቀትር ነውስኒ ነኺሱ ህወሓት ዝበሃል ክርአ ይደልን ኢሉ ንህዝቢ ትግራይ ህወሓት እኮ ይጠቕመካ ክብል ከለ 14 ውድባት ግን ወዲ ሰባት ኣይሽኑ ብባያ ቴክኖሎጂ ኣዳቂሉ ማለት እዩ ሲንኮርናይዝድ ገይሩ ኣይዳቅልሉ ንምንታይ እዚኣ ተንቤን ብዝብል ዓድዋ ብዝብል ሽረ ብዝብል ስለትብትን ኩሎም ዞም ውድባት እዚኣቶም ፍሕር ረብልኩም ተትርእይዎም ንእሸይ መፃወዕትኩም ብሃይን ደብርሃን በላይ ኣሎ ብሃይን በዕላ ኣብዪ ኣሕመድ ኣሎ ሰው እዚኣቶም ፓኬጅ እዮም በር ኣጀንዳ ሒዞም ተረዓሉ ብሄራዊ ውድባት ኣይኮኑን ኣጀንዳ ሒዞም ንህዝቢ ትግራይ ምጥባቕ ተጅምሩ ንኦም ከፍርሶም ትግራይ ውድብ ዘይብላ ትግራይ ዕጥቂ ዘይብላ ኩሉ ነገራት ዝተመንጠለት ተንበርከኸት ንተጋሩ እኳ ሰዓረ ተባሂሉ ንኻልኦት ህዝብታት ቀጥቅጡ ነንበርክኹም ክመርሕ ንኣነ ከም ምሳሌ ክገብረና ዝደሊ ከም መቀጣፅዖ ክገብረና ዝደሊ ሰው ዓቕሙ እንተረኺቡ ደምና ሰትኡ እውን ዘይፀግብ ስርዓት እዩ ትፅምዶ ዝቀዋሞ ዘለዎ ንዙ እዩ ማለት እዩ ተጋሩ 2 ዓመት ዝበልዐ እንተኮይኑ ድሕረ ዕፅዋ ተሃልዩ ኮይኑ ተዘይሃልዩ ኮይኑ 6 ወርሒ ክትበልዐ ይደሊ ዝኽተሎ ዘሎ ርእይዎ ክጥርዩ ኣብ ዓለም ዘለ መስለን ተመክሮ ቅድሚ ነጋሽ እኳ ዝምዝራብ ኣብ ቅድሚ ካልኦትኩም ኮነሬላት ኣለኹም እዚ መዓት ወታደራዊ መራሕቲ ኣለኹም ብዙሕ ዘንበኩም ኣለኹም ሕዚ ስልቲ ውግእ ተቐይሩ እዩ ዘሎ ብናተይ ርድኢት 75% ብደገ ይውዳእ እሞ 25% ግን ኣፍታ ጎልታ ኣትወላ ፍፁም ቅፅዓት ክልል ናይ ፐናሊቲ ጎል ትበሃል ምስ በፅሐካ እታ ጎል ተትወሃቦ ስነ ልቦና ኩናት ይግበር ርእይዎ ሕዚ ኩሉ ብልፅግና ዝኽተሎ ዘሎ ርእዩ ምቅላስና መስዋዕት ምኽፋልና ባንዴራና መዝሙርና ብድምር ቃልስን መስዋዕትነትን ገድልን ምግዳልን ናይ 17 ዓመት ንተጋሩ ክሳራ ከም ዘምፀ እምበር ንኢትዮጵያ ልምዓት ከም ዘምፀን ትግራይ ልምዓት ከም ዘምፀ ገርና ንኾንቱ ከም ተሰዋዕና ከም ተቃለስና ገርና ድሕሪትና ከናስሕና ዝገብር ናሬሽን ዝፍጠር ዘሎ ካብዚ ንዓቐብ መሕፈር መነወር ነገር የለ ስድራ ስዋዕት ክሸማቐቑ ክሓፍሩ ንኾንቱ ከም ተሰውኡ ክገብሩ ከፅቆንቁኑ እዩ ዝግበር ዘሎ እንተ ጀሚርኩምዋ ከዓ ፍሉጥ እዩ ውፅኢቱ እንታይ ከም ዝገብረኩም በዓለ ዝፈልጥ ኢለካ እንድሕር ከምኡ ዘለ ዓቕሚ ኣለዎ ንፋነ ዘየጥፍእ ንሆነ ግዜ የጥፍእ ከምኡ ዘለ ዓቕሚ እንተልይዎ ፍትሸሞንተ ወርሒ ዝኮነ ይፍክረና እንኳን ምስስ ንኣሜሪካ ንእስራኤል ኣትዮም ንእስራኤል እንታይ ይኸውን ከም ዘሎ ትርእይዎ ኣለኹ ዕላማ እዩ ተዓብዪ ዕጥቂ ውዳዊ ተዓብዪ ዕጥቂ ግን ዘየለ ናሬሽን ተፈጢሩ ብተጋሩ ክዝረብ እናተገበረ በምሓርኛ እንተይኮነ ሕዚ ብትግርኛ መብረ ተኻይዱ በቃ ከምዘይ ንምክት ከምዘይ ንስዕር ክንፈርሕ ክንርዕድ ክንብተን ይሰርሕ ኣሎ ማለት ካልኣይ ብቁጠባ እዩ ቁጠባ ራይ ውሕዝን ሰው ኢሉ እኮ ትግራይ እኮ ከምዚ ርእሱ ተወዒሑ ሰንከልከል እናበለ ዝኸድ ዘለዎ ዓቕሚ ዘለዋ እናፀንቀቐት ትጥቀም ዘላ ዓዲ እምበር እርዳእታ ዘይኣትወላ ባጀት ዘይወሃላ ነዳዲ ዘይወሃላ ኩሉ ነገር ዝተኸልከለት መድሓኒት ዘይብላ ስነ ልቦና ኣተሰዓረ ትግራይ ብቁጠባ እውን እንታይ ይገብሮ ከም ዘሎ ሕዚ ተጋሩ ዓዲ የብልና ኩሉ ግዜ ዝብሎም ክደግሞ እዩ እስካዕ ትፍታሕ ሕዚ ተጋሩ ክልላዊ መንግስቲ እውን የብልና ልእላውነትና ዝተመንጠልና ህዝብና ዝተበተነ ኣብ ከምዚ ዝበለ ፈታኒ እዋን ፅምዶ ብሕታዊ መፍትሒ ይኸውን ንሱ ዝደሊ ዘሎ 3 ሚእሳት ድግሪ ሓፅረካ ሞ ከላሽን እውን ጥይት የብላ ዕንፀይቲ ኣብ ድሕሪ መኻይን ተሽከርከርትን እውን ኩሉ ዕጥቅኻን ስንቅኻን እውን ነዳዲ የብሉን ብድሕሪ ብረት እዩ ደውሪኻያ ትኸይድ ህዝኻ ዝበልዑ እንስሰትን ዝምክቶን የብሉን ዝኸኣሎ ምስ ከደ ግን እብራኹም ዝተለሞ
أنقع مسودة يودق حدا نتطرطر أمنقص أمنا سأنا سألا كم مريتش عن رأيك خيد زجبرنا يتسعى نسل البنات كم زجيرو دفيو ما ترى شاف تفاينا اللي تيم سأتوقع فولت يسرحك قليلو رجوا تي برني راح يتصنع حمبر كل خاطر طاوع هنا العصر حد تطاوتي ناو جول مؤتها بدحري قليل تنوزي بوردر راح قمت أنزل لها تانكتات المدافع أبناليتي مساعتنا بقطام مستداخلنا سنو لبنا مستداخلنا ملح عمتاتنا مستداخلنا تكالاتنا مستداخلنا سراوتنا مستوتنا نايت تكالات ناي مخدع عمتات كله مستوتنا دحر حدا بادو جول مسرخون أفت جول يتوالدي يودع جوتها زي أخبريو تبنا اللي تقول أتوانا طرحين حزين مع الكتاب ويسونات صوت صمدو نزلنا البنالتي نتكعتو مزكار خالي قال لي تحت ريق عاصي دخل أزدلي أو زن باندات ملكتي نعايز قرمن باندات يتولوا ميلهم استعاق صافي أنا باندات ترجمة تقرأ زلي مثلاً نقرأ بيها راو ترجمة قوها خو أطاليان جزء مسعين مثلاً باندا ماله صار هزها صار عدها صار بيها راو حها مثلاً ماله ويكتف كم زمت ورا حيل خوينكا نزخها مقاع ماله عالم تخاف حدث بها بجان وزحتت بهاي ما نتقول كلنا نيزخون بتاريخ استقراء عبد عم محفر بانانتي علامات ونحجن كلير اللي تعمي حرجة يا بتخونين منادو هزوتها سعر بس حجزين ما راح يجيو جقنا أي الكام يسرن نعد كل في المسحاو كايو وزينا تصلح حلف وخلص بس أحمد ميت المقصلت أنت عم خبيه زوم حزنا دي ساعة خير مزنيوكم بيت حفتيهم كأيرون بر أتقرأ زنور بلسقناكم نحن بإبنا سقول بمسوعة الفريتاريا دو أفريقيا سديدنا إنكم بلو مرحوا ما هستقرأ السابر ومسألة تدرادر وحنا قالنا هستقرأ حب لهم ومبركم زيدي تعب سلطانكم زيدي تعب 9 سنة تقيموا ساعة زعم تقيموا أبرخات ترتعوا كل أهليله سالها استقراء سالها مسوعة زت أرقام حفتنا عقمن والمسحة هذا استقراء كندا قام بالله من شاقول نزل حرشة مرأي شيء نوا بلسقنا نعمل مسانا خوينا هذا واحد نقع نعمل بلسقنا هذا سراوي استقراء نقع بلسقنا أنا وذي خدا على الكا قالوا سبت أنك تصل زبل سمع عنا تغيرهم دجم بيرو كويم تقاعد غيرهم أو شر زلا أدو أو تقرأ زلا تحاول سمعنا حضرت أفعنا مسألة هي تساخد بيت صحفتي يغيرون بها أو زيزنا رأي حدش باندي يكون عندنا تساسينا نعم وطر حدا بلسقنا زي قورة هاي السلاسة زي قورة من يليك زي قورة نسأل أبو زعوة نستقرأ زخسروا وطر حدا لا حدنا تستقرأ المشرشة رأيوا على عروات العلم نتا رأيون يوصل لها مخونن ألا ما تاني لهم مالت بحرات متعرش عسل زي ولا بخاء استقرأ كفافي لهم استقرأ نقعد مكتوب كاتسيلهم سراو تقرأينا مقاعين كيدهم دم ساعة يعتمكم أحكم زولا مكران تأبان أحكم زولا مكران تأبان عدك سراو تقرأي نحنت خلاشن كني وصعت نتكلم تخافلات فلت شو عتحكم نحنت دشكا 10 ينزل اللي دم صالح بدون زحارة قدفوا تستدفر زطفا قدفوا بخمزي أخبار واقعات مصات كلاشن قد جزيهم حدار بريزيدنت خوينو جيتاچو ردا مختل بريزيدنت خوين صاقان غبرتن ساي زلعلهم زل خونه له اذوم صحابياتهم تاريخ يكمل هز روح استقراي قال محل فصيمم زحزو او سلطان خوينو بريزيدنت مختل بريزيدنت خوينو اما خرتن زو ام حدرتن ازست ارمن جنبار خوينو اطوار استقراي نصقنا حليفهم سيتو عفار صرحنا نقص لنا مصيلهم سيتو نصقنا قيم يوم مسارات اطوار سرات ساعة خالو كله هو ساعة خالو إيش أنت تقول نير سراوي تقرأ إيش أنت تقول نير حوحات إيش أنت تقول نير كادرة كلها نجارات تقرأ مش كلفة إن كان سكنا بوق زير فوقها بأنا رخيك الله خيلهم بستطعم هون خوزين عقتك فدي ولا تقرأ سنست عامة ولا برتارع نعوت من سكنا وعيد تقرأ بتينو الدخيمو أكسر زمن حلفنا لعدة ما خطأوان تسوى أسد ما تقول كله سرع ورار مالتي تعلا ورار دحرو عرب برتالاز طفئ الناس حدا مليون تبتن هزي حزنا مريتنا توريرو هذا حدا عدكو عد زبال من قص كله الله
تريتر خلوا الله هزو خل الله سبرني تخلوا الله لا ونت خلوا الله لا ونت يقولنا من قصي يقولنا قد أثرات من تلو تزوري تفعل بدحري دعو راس دشين الناس بتلاقيهم كل يخرج هزو سلاك نور اللي مثل هزو قام بالله نور اللي مثل تخون على ما تخون نور اللي مثل يلا نام تقارب طفينا زلنا نخوم دي زمان من قص زمحل تلمذ وص هزو تقرأ فتح خيركم جنسة دارات سعين زوسر بعد جنسة داراتس إن كاوز إنه خامو من تعال خوانا أول كلي حتى تقول سنة دم قولهم كاير مس كرام مس الزعم مس مرة دعته بذلك هاوزين عقل كده عتن تلمت تايس اللي خالد زياتهم ناك أوتر كلام زيت ولهم زيولهم أي تولهم تايم هم قرر بعدهم مرة هو هيوتكم كلا يكون تكافل لا يكون لا ما فعل يكون كيم يكون كايا ونت يكون كايا ونت تكيم تقاله سلتي كندي أوزا أوانزيا استغراش للطلبة يوم كم تارجع شذلا أزام مدرسة جاءت فليومنا ببوء أنا زفل لي نزيهم بلسقنا إدكاروري وخنوري أكايلو من بث بلسقنا تقبله ولا بحدش بلوت وإنجليزية يزارو وتقرينيا يزارو استغراش أعلم بالي ما سخسر لأن بلسقنا خوينا استغراش تخلوا على عفوا والله زي بقلص يخ مكثر زي بقلص يخ نقارم زلوا تتمنى سوي ما نسدم أشمن من كذب بحالنا بلسقنا صلاة دي صلاة يكون بلسقنا هستغراش كتفز زل صلاة سساتم وطلعتهم تقرينيا يزارو أروميا يزارو سلا قام يكونن علامة يسال الفايو وقلنا يدخل نسيت توزول إمبا بزمن قد تريم طبعا أنا أسي بزمن قد زي ما تحل زل على تمالي لو ما يكونن يقابلهم يوم زلوا حدا بمتكل درجة هذو هاجريفكا سووا هاجريفكا ستنا سووا هاجريفكا ثم تمال لا أخذكم أمينه وكونهم تسووا عقم مسكوا زي تفعل عليه سووا أتكلفكا يتم يخيد نوري غبت قرآن قال أيقن بتكبر حزي سؤال تخون الدسالة زوريا الدسالة زل عديم زي فخارة يكون بايزون تتمالي أجاجيهم تصدفوا هزم حارة هذي كدسالة العالم صولهم مخاينهم نوقاته تقرأ زمن من قد يلهم فانه قد ملومي نايت أمرت حيليو نايت أمرت حيليو نلصقنا أمت فاق سالم من ياتو بلصقنا أي كل هذي صلاة هزم حار نايت أمرت غير وازر حزب بلصقناس أي حرير عصامير أبن شاقول المسألة غيرون هذا السودان يوقف من فتاة هاللي وخوي حزب السجنة كندود أكل تفرحين تخبى جزع كوين استقرار دمرت مسائل مساخهم درون مساخهم زبال أنتو درون تخانة نوتر حذق الرعداء على ميلان تمالي يكون اللمين أنتو توار تخانة نوتر حشيت اللي لم تجارون شيئات نخلنا أي تعقني ولد تقرأي ساش عرب عشان هاكم ندي سوا بس أنا سميت شيء بحال مليون يتملسوا من صح جزاهم شتهم ولا يتملسوا من صح ناس قرر اتفاقاتهم تصدقون زلهم قوات تقرأي زيكو ولا كا أديتها تقرأي زيكو ولا كا هذي تقرأي زيد حنكا سرعة تلصقنا يد حنكا ندور هذا تتقع خل كل سراوي تقرأي ساعة تقوسكا ساعة تقونكا ساعة بسرعة ذاتها هذا فكنا مسجد قبرتوا هايلو تقرأي مخانو هنجلي سيوليو إندستريال بارك تاعته سايد دالو زل هذا عفاري دالو زل هذا مأساة ماله بقالهم تعدلون زياون يسمون بايزا أيروه أن تعدلون زا قنين تاني سلازي عدونكم اللاسو سوزوانكم كتو برو تسفان برد سألماتو ويكنا أعرف بزي اللس هستقرأي كم كتير سعري مزيز خفال كبار واقع تقول لي أخبار واقع مخفالي قال يوم حدي يقدر زول الله فتح علاقة حدي بحالي يقول هستقرأي هذا مراتي ويتفقتها ويسعرتها ويكع مكتك كم هزي إكزيست مقاريا ترى هذا اللي خلته حد مريتشات بحالنا موكيتو سعيرو أذكرنا أفريقيا كم هزي قصلي يوز بالكعة من مترتر يبلين ما شاء الله تاي جبار اللي زولكم وانا قال الله نحن أنا هزي خمسة ملك كرات نجبر البر أما نقسم أو الدهون أفتنا مختنا يسرع تقرأي تاي يسرع حل زول ما لسقنا هنا خلي بزلن قمت راح أنت يكون نورك أن يتقرر لكن كل نجار يجبر الله صومنا كل مفتوح صومنا سرعة تقرأي التغيير كل عائلة تتكلم لوجستيكس ولو ندار ولو قلب ولو خالي ولو صومنا راح أنت يكون لعنه كله هذا تقرأي هاجر كونن هم زي اللي ينبر ويكع نو تخون إثيوبيا فتريو نو زي تخون إثيوبيا أنت هنا كع نو تفتر نو تخون تقرأي فتر لا نو تخون حسين نو زي يجبر كل نجار يجبر الله
حل دقيقة سكند سلت تقمان عينا هنا ون توعل بريطانيا نتقم اللي زنا نبر بعل بريطانيا قال كده أسيرنا بدون لا تفعلنا هم كيدي كنا إذا سكت لقى لنا تاجن لمن زوجنا خيهلو جزية خيّة ملك وتصوم ده بس كأهل وعدتها كيهلو نسلامن نعرس مكان خالد طرح خمس خونه خنرت نادي دبلوماسي صراح مس جزية واقع جزية الرداء لأنه كل خاء حزون تصفى ذي قرطو صنفاف ود صنفاف نايل سكنا وزيلو قال لي أمك سنة تقاطروا قال لي أمك بيراداتو قال لي أمك عبد بوتو تسوق بلسكنا قابل أخباره عاوز حفر تاريخكم منهم نبضتكم تملسوا لأننا حق يكبر يتحاتتوا فاستقرأ أي مكت سيبها النور يأخذ ذلك يعني اللي كبرت يعني